እግዚኣብሔር ኣቦናን ካብ ጎይታናን መድሓኒናን የሱስ ክርስቶስን ጸጋን ሰላምን ምስቶም ነቲ ብዋንጋድ ዋንሳን ቻነል ዝመሓላለፍ መንፈሳዊ መደብ ንምክትታል፣ እቲ ምስ ከደ ዘይምለስ ወርቅን ኣልማዝን ኣሎ ዝበሃል ዝኸበረ መዓድን ንዋግኡ ዘይትመን ዝኸበረ ግዜኹም ሂብኩም ኣብ ርሑቕን ቀረባን ኮንኩም ንትከታተሉ ዘለኹም ዘበልኩም ኩልኻትኩም ይኹን። ብሩኻተይ፣ ከመይ ቀኒኹም ኢለ ኣለኹም? ኣነ ብምሕረት ኣምላኽን ብጸሎትኩምን ሰላምን ሰናይን ጥዑምን ቀኒልኩም ኣለኹ። ከምቲ ልሙድ ሕጂ እውን ከየመስገንኩኹም ክሓልፍ ኣይደልን። ስለቲ እተቕርቡለይ ዘለኹም ሃናጽን ጠቓምን ርእይቶታትኩም፣ ስለቲ ዘስፍሓንን ዘግፍሓንን ንቕድሚት ከም ዝግባእ ክጥምት ዝገብረኒ ምኽርታትኩም፣ ምዕዶታትኩም፣ በረኸትኩም፣ ስለዚ ኩሉ እዚ ካብ ልበይ ከመስግነኩም እፈቱ። ጎይታ የሱስ ኣዕዚዙ ይባረኽኩም። እሞ ሎሚ እውን ኣምላኽ ፈቒድዎ መቐጸልታ ናይቲ ሒዘዮ ዘለኹ ወይ ብሓንሳብ ብሓባር ንሪኦ ዘለና፣ ናብቲ መጠቓለሊ ከባቢ ኢና መጺና ዘለና እሞ ናቱ መቐጸልታ ሒዘልኩም ቀሪበ ኣለኹ። ድሕሪ እዚ ሓጻር መሰጋገሪ ሙዚቃ ብቐጥታ ናብቲ መደብ ክንሓልፍ ኢና። ምሳይ ጽንሑ። ተመሊሰኩም ኣለኹ ፍቑራት ኣሕዋተይ። ኣብዛ ናይ ሎሚ ንሪኣ መደብ ቁሩብ ናብቲ ዕላማይ ቁሩብ ምልስ ከብለኩም ድማ ባህ ብለኒ ኣሎ። ኣብኣን ቁሩብ ከዘኻኽረኩም ስለ ዘለኹ፣ ናብ መወዳእታ ኣቢለ ከይድ ስለ ዘለኹ፣ ናብ ካልእ ኣርእስቲ ክንሓልፍ ስለ ዝኾንና። ሕጂ ቅድሚ ናብቲ ናብ ካልእ ኣርእስቲ ምሕላፈይ ግን፣ ኣብታ ዕላማ ትብል ቁሩብ ምልስ ከብለኩም ከጠቓልላ ስለ ዘለኒ። መበገሲ ጽሑፈይ ወንጌል ዮሃንስ ምዕራፍ 8 ጥቕሲ 32 ኮይና፣ ጎይታና የሱስ ዝተዛረባ ቃል እያ። ንሓቂ ክትፈልጥዋ ኢኹም፣ እቲ ሓቂ ኸኣ ሓራ ክተውጽኣኩም እያ እትብል ቃል። ክብሪ ንስሙ ይኹን። ሓራ ክንወጽእ ክሳብ ዝደለና፣ እታ ንሓርነት እተድሊ ኸኣ ሓቂ ክሳብ ዝኾነት፣ ብዘየገድስ፣ ንዓይን ንኣኻትኩምን ከገድሰና ዝግብኦ ግን ሓቂ ዝብል ጥራይ ምዃኑ ግሁድ እዩ። ስለዚ ኣርእስተይ እታ ቅድሚ ኩሉን ልዕሊ ኩሉን እተገድስ ሓቂ እትብል እያ። እዚ ቻነል እዚ ክኽፈት እንከሎ ዕላምኡ ገይርዎ ተበጊሱ ዘሎ ሓቂ ምንጋር፣ ዝበጻሕካዮ ሓቂ ምምስካርን ምብሳርን ዝብል እዩ። ስለምንታይ? እቲ እንኮ ሓራ ምውጻእ ብምርዳእ ሓቂ ጥራይ ዝርከብ ስለ ዝኾነ። እቲ መገዲ፣ እቲ እንኮ መገዲ ሓራ ንምውጻእ ምርዳእ ሓቂ እዩ ዘድሊ። ትድቀቕ፣ ትዕበ፣ ትንኣስ፣ ትፍረ ብዘየገድስ። እዚኣ ክተዛርበና ኣይግባኣን እዩ። እዝስ እንተፈለጥናዮ እንተዘይፈለጥናዮ ዘረብሕ የብሉን ዝበሃል የለን። ሓቂ ኣብ ምርዳእ ዝብል መጺና። ሓደ ካብቲ ፍታውን ፍቓድን ጎይታ እንታይ እዩ እንድሕር ኢልና፣ ኩላትና ናብ ፍልጠት ሓቂ ክንበጽሕ እዩ። ቀዳማይ ጢሞቴዎስ ምዕራፍ 2 ጥቕሲ 4 ኣለና እዚ። ኩሉ ሰብ ክድሕንን ናብ ፍልጠት ሓቂ ክበጽሕን ዝፈቱ እግዚኣብሔር ተጻሒፉ ኣሎ። ጎይታ እውን ፍጥረታት ክፈጥር ከሎ መጀመርያ ዝበላ እንተላ ብርሃን ይኹን እትብል እያ። እታ ብርሃን ይኹን ዝበላ ቃል ክብል እንከሎ ምድሪ ባዶን ጥራያን ከላ መንፈስ ኣምላኽ ኣብ ልዕሊ ማያት እናዘንበየ ከሎ እዋን እዩ። ማለት ንምድሪ ክንሪኣ ከለና በቲ ግዜ እቲ በቲ ጽሑፍ ኢልዎ ዘሎ ቅርጺ ኣልቦ እያ ዘላ፣ ብማይ ተመሊኣ እያ ዘላ ኣብቲ እዋን። እሞ መጀመርያ ነቲ ባዶ ምዃና፣ ነቲ በረኻ ምዃና፣ ነዚ ክመልኦን ቅርጺ ከትሕዞን፣ ነቲ ማያት እውን በቦትኡ ከትሕዞ እሞ ንምድሪ ቅርጺ ምስ ሃብክዋ ብርሃን ይኹን ክብል ኣይኮነን ኢሉ ጎይታ። እታ ብርሃን ቀዳመይቲ ገይርዋ። እዚ ብርሃን እዚ ሎሚ እቲ ሓቂ ማለት እንተዘይኮይኑ እንታይ እዩ? ስለዚ ሃዋርያ ጳውሎስ ነዛ ጥቕሲ እዚኣ ኣምጺኡ፣ እቲ ካብ ጸልማትሲ ብርሃን ይኹን ዝበለ ኣምላኽ ኢልዎ ኣሎ እሞ፣ እቲ ካብ ዝመስለናስ ናብ ሓቂ ክንመጽእ ዝፈቱ ኣምላኽ ማለት እውን እዩ። ካብ ዝመስለና፣ ካብ ዝስምዓና፣ ካብ እንግምቶ፣ ካብዚ ኩሉ እዚ ወጺእና ናብቲ ሓቂ ዝብል ክንመጽእ እዩ ዘድልየና። ኣብ ዓለም ክልተ ነገራት ኣለዋ ብሩኻተይ፣ ሓቅን ሓሶትን። ካልእ ወዲ መንጎ ወይ መንጎኛ ዝኾነ የለን። ካብ ሓቂ ኣይኮነ፣ ካብ ሓሶት ኣይኮነ ዝበሃል ካልእ የለን። እዘን ክልተ እዚአን ከኣ ዋናታት ኣለወን። ሓቂ ናይ እግዚኣብሔር ኣምላኽ እያ፣ ሓሶት ናይ ዲያብሎስ እያ። ስለዚ ብመንፈሳዊ ዓይኒ እንተ ደኣ ጠሚትናዮ፣ ብመጠን እቲ ሓቂ ዝፈለጥና ኢና ሓራ። ሓራ ካብ ሓጢኣት፣ ሓራ ካብ ዲያብሎስ። ምኽንያቱ ሓቂ ክንፈልጥ ከለና ንሓሶት ኢና ንገድፍ ዘለና። ንሓደ ዛዕባ ብዝምልከት ሓቂ ክንረክብ ከለና ነቲ ዛዕባ እቲ ብዝምልከት ዝነበረና ሓሶት ኢና ንገድፍ ዘለና። ስለዚ ሓራ ንወጽእ ኣለና ካብ ሓሶት። ካብ ሓሶት ሓራ ንወጽእ ኣለና ማለት ከኣ ካብ ዲያብሎስ ሓራ ንወጽእ ኣለና ማለት እዩ። እዚ ብዝፈለጥናዮ መጠን፣ ብዝበጻሕናዮ ሓቂ መጠን እዩ ዘሎ ማለት እዩ። ከምኡ እንተኾይኑ ብዘይበጻሕናዮ ሓቂ እንተ መጺና ኸኣ ሓራ ኣይወጻእናን ኣለና ማለት እዩ። ምኽንያቱ ሓቂ ብዝፈለጥናያ መጠን ኢና ሓራ ንወጽእ። ኣነ ኣይኮንኩን ከምኡ ዝብል ዘለኹ፣ እዚ ጽሑፍ እዩ። ንሓቂ ክትፈልጥዋ ኢኹም፣ እቲ ሓቂ ሓራ ከተውጽኣኩም እያ። መን ሓራ ከተውጽእ ስልጣን ዘለዋ? እቲ ሓቂ። ስለዚ ብዝበጻሕናዮ መጠን፣ ብዝተረዳእናዮ ሓቂ ሓራ ወጺና ኣለና። እቲ ዝተረዳእናዮ ሓቂ ሓራ ኣውጺኡና ኣሎ። ብዘይተረዳእናዮ ሓቂ ግን ኣበይ ኣለና እንተኢልና፣ ብዘይበጻሕናዮ ሓቂ ግን ኣበይ ኣለና እንተኢልና፣ ከምቲ ኣቐዲመ ዝበልክዎ፣ ክልተ ነገር ጥራይ ኣብ ዓለም ዘለዋ ምስ ምዃነን፣ እሰን ከኣ ሓቅን ሓሶትን፣ ኣብ ሓሶት ኣለና ማለት እዩ። ስለዚ ካብ ሓሶት ሓራ ክንወጽእ ሓቂ ክንፈልጥ ከድልየና እዩ ገና ማለት እዩ። ጎይታ ንሃዋርያት እንታይ ኢልዎም? ብጣዕሚ እዩ ዝገርም። ኣብ ወንጌል ዮሃንስ ምዕራፍ 16 ክነንብብ ከለና፣ ንኣኻትኩም ዝነግረኩም ካልእ ገና ብዙሕ ኣሎኒ፣ ሕጂ ግና ክትጸርዎ ኣይትኽእሉን ኢኹም ኢልዎም። እቲ መንፈስ ሓቂ ምስ መጸ ግና፣ ንሱ ዝሰምዖ ዘበለ እዩ ዝዛረብ እሞ፣ ናብ ኩሉ ሓቂ ክመርሓኩም፣ ብዛዕባ እቲ ዝመጽእ ኸኣ ከፍልጠኩም እዩ ኢልዎም። እንታይ እዩ? ናብ ኩሉ ሓቂ ክመርሓኩም እዩ እትብል ንሓዛ። እዚ ማለት ዘይበጽሕዎ ሓቅታት ከም ዘሎ ርዱእ እዩ። ግዚኡ ስለ ዘይበጽሐ ጎይታ ዘይነገሮም። ግዚኡ ስለ ዘይበጽሐ ኸኣ እንተነገሮም እውን ክጸርዎ ዘይክእሉ። እዚ ከም ዘሎ ርዱእ ነገር። ስለዚ እዚ ክሳብ ዝኾነ እዋን ዘይፈለጥዎ ሓቂ ኣሎ ማለት እዩ። ዘይፈለጥዎ ሓቂ ክሳዕ ዘሎ ሓራ ዘይወጽዎ ነገር ድማ ኣሎ። እዚኣ ምንም ተዋላውል የብላን። እዚ ስለ ዝኾነ እውን ጎይታና የሱስ ኣብ ወንጌል ዮሃንስ ምዕራፍ 14 ምልስ ኢልና ክዛረብ ከሎ እንታይ ኢሉ? ገዛእ እዛ ዓለም እዚኣ ይመጽእ ኣሎ፣ ኣባይ ግና ሓንቲ እኳ የብሉን ኢልዎም ኣሎ። ነቕልበላ እዛ ቃል እዚኣ። ገዛእ እዛ ዓለም እዚኣ ይመጽእ ኣሎ፣ ኣባይ ግና ሓንቲ እኳ የብሉን። ኣባይ ግና ሓንቲ እኳ የብሉን እብል ኣሎ እምበር፣ ኣባኻትኩም ሓንቲ እኳ የብሉን ኣይበሎምን ዘሎ ንሃዋርያት። ስለምንታይ? ኣባታቶም እሞ ኣለዎ። እንታይ? ንዛዕባታት ወይ ዝተፈላለዩ ኣርእስታት ብዝምልከት ዘይበጽሕዎ ሓቅታት ክሳብ ዘሎ እንታይ እዩ ዘለዎም ማለት እዩ? ሓሶት እዩ ዘለዎም። ሓሶት ከኣ ናይ መን እያ? ናይ ዲያብሎስ እያ። ስለዚ ኣለዎ ናቱ ማለት እዩ። ንብረት ኣላቶ ምስኦም። ሓሶት ትበሃል ንብረት ኣላቶ። ገዛእ ርእስና ከይዐሸና ክንመላለስ እንተፈቲና፣ ዝመስለና ዘበለ ኩሉ ሓቂ ከም ዘይኮነ ክሳብ ዝፈለጥና፣ ዝመስለና ኩሉ ከኣ ዝመስለና ክሳዕ ዝኾነ፣ ሓሶት ክኸውን ይኽእል እዩ። ሓሶት ተኾይና ካብ ዲያብሎስ። ስለዚ እዩ ጎይታና የሱስ እንታይ ኢሉ? ኣባይ ግና ሓንቲ እኳ የብሉን፣ ኣባኻትኩም ኣይበለን ድብለኩም ዘለኹ ነዚ እዩ። ሓሶት ኣላቶም፣ ዝመስሎም ነገር ክሳዕ ዘሎ፣ ዘይበጽሕዎ ሓቂ ክሳብ ዘሎ፣ ነቲ ብዛዕባኡ ዘይበጽሕዎ ሓቂ ብዝምልከት ዘለዎም ሓሶት እዩ ማለት እዩ። ሓሶት ከኣ ናቱ እያ። ስለዚ ኣባኻትኩም ገለ እኳ የብሉን ክብሎም ኣይክእልን እዩ ጎይታ። ስለዚ እዩ ከኣ ዘይበሎም። ኣብቲ ንኹሉ ብዝምልከት ሓቂ ጥራይ ዝፈልጥ፣ ንኹሉ ብዝምልከት ኣብኡ ሓቂ ጥራይ ዘሎ ጎይታና የሱስ ግና፣ ኣብኡ፣ ኣብዚ ጎይታ እዚ ግና ሓሶት ትበሃል ስለ ዘየላ፣ እንታይ ኢሉ? ኣባይ ግና ሓንቲ እኳ የብሉን። እዚኣ እታ ክንጭብጣ ተደልያ ዘላ። ነዚ ብምርዳእ እምበኣር እየ እዛ ቻነል እዚኣ ክትክፈት ከላ፣ እቲ ዕላማኣ ሓቂ ምብሳር፣ ብዝበጻሕኮ መጠን ሓቂ ምንጋር እዩ ዝብል ዘለኹ። እዚ እዩ። እሞ እዚ ክሳብ ዝኾነ፣ ኣንታ ግርማይ ዝኾንካ ህዝቢ፣ ዝምሕጸነካ ነገር ኣለኒ፣ በጃኻ። ክትርድኣለይ ዝደልየካ ነገር ኣሎ። ንሱ ኸኣ መጀመርያ ህላወ ሓቂ ኣብዚ ዘመንና እዚ እዩ። ኣብ ዝተፈላለየ ሃይማኖታዊ ትካል ወይ ኣብ ዝተፈላለየ መንፈሳውያን ማሕበራት፣ ንዝተፈላለየ ዛዕባታት ብዝምልከት ሓቅታት ኣሎ። እዚ ኣብ ዝተፈላለየ እዋን ክሰምዕ ከለኹ፣ ምስቲ ተረዲእኒ ዘሎ ከገናዝቦ ከለኹ፣ ዝረኸብክዎን ዘስተውዓልክዎን ዘገናዘብክዎን እዩ። እዚ ማለት ግና ሎሚ ንኣብነት ሓንቲ ሓቂ ክነግረኩም እንከለኹ፣ እታ ኣበሃህላ እቲኣ ኸኣ ኣብ እከሊት ትበሃል ማሕበር ዝሰማዕኹማ እንተኾይና፣ ኣብኣ ኸኣ ካልእ ሓቂ ኣይኮነን እትብልዎ፣ ኣብታ ማሕበር ማለት እዩ፣ ካልእ ሓቂ ኣይኮነን እትብልዎ፣ ሓቂ ዘይኮነ ክኸውን ይኽእል ወይ ስለ ዘይበጻሕኩሞ ክኸውን ይኽእል፣ እቲ ምኽንያት ካልእ ክኸውን ይኽእል፣ ደሓን ንሱ ገዲፈ፣ ግን ሓቂ ኣይኮነን እትብልዎ እንተ ደኣ ኣሎ ኮይኑ፣ በቲ እትነጽግዎ ናይታ ማሕበር ብእኡ ከይትነጽጉኒ፣ ናይታ ማሕበር ኣባል መሲለኩም፣ እሞ ቢንያም ኪሮስ ናይ ከምዚ ማሕበር ኣባል እንድዩ ኢልኩም ከይትወስዱኒ፣ እዚኣ ሓደራ፣ ሓደራ። በቲ ዘፍቀረና ጎይታ ክምሕጸነኩም። ኣነ እዚ ዝገብር፣ እቲ ዘገድሰኒ፣ ከምቲ ኣብ ኣርእስቲ ናይዛ መልእኽቲ ኢለዮ ዘለኹ፣ ቅድሚ ኩሉን ልዕሊ ኩሉን ዘገድሰኒ ሓቂ ስለ ዝኾነ ጥራይ እዩ። ካልእ ዋላ ሓደ የብለይ። ብሸነኸይ ሓቂ ኢለ ዝተረዳእኽዎ፣ ግን ሓቂ ዘይኮነ ኮይኑ ምስ ግዜ ምስ ዝረኽቦ፣ ማለት፣ እታ ሓንቲ መዓልቲ ነታ ሓንቲ ትዛንያ፣ እታ ሓንቲ ለይቲ እውን ነታ ሓንቲ ፍልጠት ተሕልፈላ ይብል እዩ እሞ፣ ከምኡ ከም ምዃኑ መጠን፣ ጽባሕ ዝርድኦ ሓቂ ምስ ዝህሉ፣ ክሳብ ሎሚ ከምዚ እብል ነይረ፣ ሕጂ እቲ ሓቂ ግን ከምዚ እዩ ንኽብለኩም፣ ምንም ድሕር ከም ዘይብልን፣ ከምኡ ክብለኩም ከለኹ ክብሪ ከም ዝስምዓንን ክሕብረኩም እፈቱ። ብሸነኸይ ከምኡ እዩ። ኢለ ነይረ ተኾይነ፣ እወ ኢለ ነይረ ክብለኩም እየ። ከምዚኣ ኢለ ነይረ፣ ከምኣ ኮይና፣ ከምኣ መሲላትኒ ስለ ዝነበረት፣ ሕጂ ግን እቲ ሓቂ እዚኣ ኣሕዋተይ ክብል እየ። እምበር፣ ሕጂ እዚኣ እቲ ሓቂ ክብሎም፣ እቲ ቅድም ኢለ ነጊረዮም ዝነበርኩስ ሓቂ ኣይኮነን ክብሎም፣ ኣይ፣ እሞ ኣብ ልቦም ዝነበረኒ ስፍራ ክጎድል እዩ ማለት እዩ። ሕጂ እንታይ ደኣ ክገብር ኣለኒ? ስቕ ኢለ ጥራይ እቲ ሓቂ ከሎ ልቅብ ኣቢለ ክቕጽል ኣለኒ ኣይብልን። ኣይተምሃርክዎን ከኣ እምበር ካብ መጽሓፍ ቅዱስ ከምኡ። ሓደ ግዜ ኣቦና ዳዊት ንታቦት ብሰረገላ በብዑር ገይሩ ከምጽኦ ንኣምላኽ ዘኽብሮ ዘሎ መሲልዎ፣ ሓደስቲ ኣብዑር፣ ጥዕና ዘለዎም ኣብዑር ኣዳልዩ፣ ሓድሽ ሰረገላ ኣዳልዩ፣ ካብ ብዘላ እስራኤል ጽቡቕ ምልከት ሙዚቃ ዘለዎም፣ ጽቡቕ ድምጽን ቃናን ዘለዎም ዝዝምራን ኣምጺኡ ኣብ ዘዳለወሉ እዋን፣ እቲ ስርዓት ጎይታ ግን ከምኡ ስለ ዘይነበረ፣ ሓደ ምቕዛፍ ገይሩ፣ ሓደ ምስባር ገይሩ ኣብ ማእከሎም። ነዚ ወሲዱ፣ ነዚ ርእዩ ኣቦና ዳዊት ናብ ምምርማር ቅዱሳት ጽሑፋት ምስ ኣተወ፣ ብመሰረቱ ታቦት ኣብ ሰረገላ ክጽወር ከም ዘይነበሮ፣ ታቦት ክጾሩ ካብን ናብን ክኸዱ እንተ ኣድለየ ንታቦት ክጾሩ ዝግብኦም ነገድ ሌዋውያን ምዃኖም ምስ ረኸበ፣ ኣሕዋተይ፣ በቲ ቀዳማይ ግዜ ኢልዎም፣ ንኣምላኽና ከምቲ ስርዓቱ ጌርና ስለ ዘይደለናዮ፣ ኣምላኽ ኣብ ማእከልና ሓደ ምስባር ገበረ ክብል ከሎ ነንብብ ኢና። እምበር፣ ዋእ፣ ከምኡ እንተኢለዮምሲ ንጉስ ኣይኮነን፣ ንጉስ ደኣ ንምንታይ ብጌጋ መርሓና ኣሎ ክብሉኒ እንድዮም፣ ንምንታይ ደኣ ብጌጋ መሪሕና ነይሩ ክብሉኒ እንድዮም ኢሉ፣ ነዚኣ ኣጸባቢቑን ከም ኣመላኺዑን ኣብኣ ከላ፣ ከምታ ነታ ኣብኣ ከላ ልቅብ ኣቢሉን ኣይከደን። ከምታ ዝነበረታ ኣቕሪቡ፣ እታ ክትኮና ዘለዋ ኣቕሪብዋ። እዚ እየ ተማሂረ እሞ፣ እዚ እየ ከኣ ከቕርበልኩም ኣነ ብሸነኸይ። ዝበጻሕክዎ ሓቂ ክሳብ ዝኾነ እዋን ግን ክነግረኩም ከለኹ እሞ፣ እቲ ነገር እቲ ኣብ ገለ ማሕበር ከኣ ምስ እትሰምዕዎ፣ ከምዚ ክብሎ ዝጸናሕኩ፣ ኣብቲ ማሕበር ከኣ ንስኻትኩም ዘይትቕበልዎ ሕርኽርኽ ዝብለኩም ካልእ ዓይነት ትምህርትታት ምስ ዝህሉ፣ ቢንያም ኪሮስ ናይዚ ማሕበር ኣባል እዩ፣ ከምኡ ካብ ኮነ፣ እዚ ኣብኡ ሰሚዕናዮ ዘለና ትምህርትታት ጽባሕ እውን ከምጽኣልና እዩ ኢልኩም ከይትዋላወሉ፣ እዚኣ ነገር እዚኣ ክምሕጸነኩም እፈቱ። ህላወ ናይቲ ሓቂ እዩ ከምኡ ዝገብር ዘሎ ኣሕዋተይ። ማለት